ሰላም፣ ከመይ ትውዕሉ ክቡራት ሰማዕትና? ብሃርሜኒ ሚድያ ንሎሚ ዓርቢ 12 ግንቦት ዝተዳለዉ ሓፀርቲ ዜናታት ሃገራት ኖርዲክ እንሆ። ፈለማ ቀንዲ ነጥብታቱ። ሽወደን ዜጋታት ብሪጣንያ ንዓዶም ክለቁ ዝገበረት ብሰንኪ ለበዳ ኮሮና እዩ ነይሩ ክብል ዩሮስታት ገሊጹ። ሚኒስተር ፋይናንስ ካብ ኣባላት ባይቶ ንዝቐርበላ ሕቶታት ኣብ ግዜኡ ኣይትምልስን እያ ተባሂሉ። መጠን ሽቕለት ኣልቦነት ኣብ ዝሓለፈ 14 ዓመታት ካብ ዝነበረ መጠን እቲ ዝተሓተ እዩ ተባሂሉ። ቀንዲ ነጥብታት ዜና ክሰምዑ ጸኒሕኩም ክቡራት ሰማዕትና፣ ዝርዝራቱ እንሆ። ካብ ምኽሳት ለበዳ ኮሮና እንድሓር ሽወደን ካብ ካልእ ኣባል ኣውሮጳዊ ሕብረት ብዝለዓለ ዜጋታት ብሪጣንያ ካብ ሃገራ ምስጓጓ። እንተኾነ ግና እዚ ምስጓግ ዳርጋ ሙሉእ ብሙሉእ ምስቲ ለበዳ ተተሓሓዘ ምንባሩ ስታትስቲክስ ኣውሮጳዊ ሕብረት ዩሮስታት ኣብ ዘውፅኦ ኣሃዝ ኣመልኪቱ። ብመሰረት ዩሮስታት ዝዘርግሖ ኣሃዛት ሽወደን ኣብ ዓመታት 2021 ከምኡውን 2022 ብልክዕ 1100 ዜጋታት ብሪጣንያ ምስጓጓ፣ እዚ ድማ ብቐጥታ ምስ ምውፃእ ብሪጣንያ ካብ ኣባልነት ኣውሮጳዊ ሕብረት ብሬግዚት እተተሓሓዘ እዩ ተባሂሉ ተተርጒሙ ምንባሩ ዝዝከር እዩ። ኣብ 2021 ሚኒስትሪ ስደተኛታት ኣስታት 200 ዜጋታት ብሪጣንያ ካብ ሽወደን ምስጓጉ፣ እንተኾነ ግና እዚ ምስ ኣብ ተመሳሳሊ ዓመት ብደንማርክ ዝተሰጎጉ ዜጋታት ብሪጣንያ እንክወዳደር ብሰለስተ ዕፅፊ ዝዓቢ ምንባሩን ሬድዮ ሽወደን ነቲ ሚኒስትሪ ብምውካስ ጸብጺባ ኣላ። እንተኾነ ግና ሃገራት ዝኽተልኦ ናይ ምጽብጻብን ካልእን ፖሊሲታት ዝፈላለ ምዃኑ እዚ ፍልልያት ኣሃዝ ንኽኽሰት ምኽንያት ምዃኑ እቲ ሚኒስትሪ ወሲኹ ገሊጹ ኣሎ። ኣብ ደንማርክ ካብ ናይ ሽወደን ዝበዝሑ ዜጋታት ብሪጣንያ ይቕመጡ ምንባሮም ዝፍለጥ እዩ። ይኹን እምበር 90% ካብዞም ናይ ምስጓግ ትእዛዛት ምስ ናይ ኮቪድ ሕግታት ተተሓሓዙ ምንባሮም ዩሮስታት ንፖሊስ ሽወደን ብምጥቃስ ጸብጺቡ ኣሎ። ሚኒስተር ፋይናንስ ሽወደን ኤልሳቤጥ ስቫንሰን ካብ ኣባላት ባይቶ ንዝቐርበላ ሕቶታት ንምምላስ ነዊሕ ግዜ ትወስድ እያ ብምባል ተገዚዛ። ብርክት ዝበሉ ኣባላት ባይቶ ብጽሑፍ ንዘቕረቡላ ሕቶታት ንልዕሊ ክልተ ኣዋርሕ ከይመለሰትሎም ምሕላፉ ገሊጾም ኣለዉ። ኣባል ሰልፊ ማሕበራዊ ዲሞክራሲን ኣቦ መንበር ኮሚቴ ቀረጽ ባይቶን ኒኮላስ ካርልሰን ነዚ ነቕፌታ ካብ ዘቕረቡ ኣባላት ባይቶ ሓደ እዩ። ኣብ 19 መጋቢት መንግስቲ ካብ ቀረጽ ክኽወሉ ንዝሓስቡ ዜጋታት ኣመልኪቱ ሓድሽ ሕጊ ከውፅእ ይሓስብ ኣሎ ዶ የሎን ንምፍላጥ ናይ ጽሑፍ ሕቶ ናብ ሚኒስተር ስቫንሰን እኳ እንተለኣኸ፣ ሕቶ ክሳብ ሕጂ ምላሽ ዘይምርካቡ ኣመልኪቱ። ብመሰረት ሕግታት ባይቶ ሽወደን ሪክስዳግ፣ ሚኒስተራት ካብ ኣባላት ባይቶ ንዝቐርበሎም ሕቶ እንተነውሐ ኣብ ውሽጢ ክልተ ሳምንታት ብጽሑፍ ወይ ድማ ኣብ ጉባኤ ብመልክዕ ክትዕ መልሲ ክህብሉ ከም ዝሕተቱ ዝፍለጥ እዩ። እንተኾነ ግና ሚኒስተራት ብስራሕ ኣብ ዝገሽሉ እዋን እቲ መልሲ ብሓደ ወይ ክልተ ሳምንታት ክደናጎ እቲ ሕጊ የፍቅድ እዩ። እዚ ኣኽብሮት ዝጎደሎ ኣገባብ እዩ። ኣባላት ባይቶ ብኸምዚ ኣገባብ ክተሓዙ ኣይግባእን እዩ። ሕግታት እነውጾም ምእንቲ ክንስዕቦም እዩ፣ እንተዘይኮይኑ ግና ዋጋ የብሉን። ኩሉ ሕቶታት ኣብ ግዜኡ ክምለስ ይግባእ ነይሩ ክብል ኣባል ባይቶ ኒኮላስ ካርልሰን ንሬድዮ ሽወደን ገሊጹ ኣሎ። ሚኒስተር ስቫንሰን ብወገና ኣርባዕተ ሕቶታት ኣባላት ባይቶ ተቐቢላ ምህላዋ፣ እንተኾነ ግና ክሳብ ዕለት 26 መልሲ ክትህብ ከም ዘይትኽእል ሓቢራ ኣላ። ኦንላይን ፎረም ዘመሓድር ኣብ ክሊ ዕድመ 50ታት ዝርከብ ሽወደናዊ ሚስጥር ወታደራዊ ኣውታራት ሰራዊት ሽወደን ብምዝራቡ ብዘይሕጋዊ ምብኻን ሚስጥራዊ ሓበሬታ ተኸሲሱ። እቲ ዝባኸነ መረዳእታ ኣብ ምክልኻል እታ ሃገር ኣዝዩ ኣገዳሲ ጉዳያት ዝሓዘ ምንባሩ ገዲም ኣኽባር ሕጊ ላርስ ሄድቫል ብሓሙስ ኣብ ዝሃቦ ሓበሬታ ገሊጹ። ሰብኣይ ነዚ ሚስጥራዊ ሓበሬታ ናብ ናይ ወጻኢ ሓይሊ ስለ ዘይሃበ ብስለያ ኣይተኸሰን። ሰብኣይ ነቲ ሚስጥር ንኻልእ ሃገር ኣሕሊፉ ሂቡ እንተዝነብር ኣብ ምክልኻል ሽወደን ዓብዪ ዕንወት መውረደ ነይሩ ክብል ሄድቫል ወሲኹ ሓቢሩ ኣሎ። እዚ ሚስጥር ናይ ምዝራው ንጥፈት ካብ 2015 ክሳብ 2017 ኣብ ዝነበራ ክልተ ዓመታት ተፈጸመ እዩ። ኣብዚ ግዜ እዚ እቲ ሰብኣይ 213 ተጠቀምቲ ዘለዎን ሚስጥራት ዝለዋወጠሉን ናይ ኦንላይን ፎረም የመሓድር ምንባሩ ሬድዮ ሽወደን ጸብጺባ ኣላ። ተኸሳሲ ዝኾነ በደል ኣይፈጸምኩን ክብል ናይ እምነት ክሕደት ቃሉ ሂቡ ኣሎ። መጠን ሽቕለት ኣልቦነት ሽወደን የንቆልቁል ምህላው ተገሊጹ። ኣብ ዝሓለፈ ሚያዝያ ዝነበረ መጠን ሽቕለት ኣልቦነት ሽወደን ኣብ ዝሓለፈ 14 ዓመታት ካብ ዝነበረ መጠን እቲ ዝተሓተ ምዃኑ ተገሊጹ። ካብ ኣገልግሎት ህዝባዊ ሽቕለት ኣርበትስ ፎርመድሊንገን እተረኽቦ ኣሃዛት ከም ዘመልክትዎ፣ ኣብ ዝሓለፈ ወርሒ ጥራይ 327,000 ሰባት ካብ ስራሕ ወጻኢ ምንባሮም፣ እዚ ድማ 6.3 ሚእታዊት ካብ ዓያዪ ሓይሊ ሽወደን ምዃኑ ገሊጹ ኣሎ። ዓያዪ ሓይሊ ሽወደን ዕድሚኦም ካብ 65 ንታሕቲ ንዘለዉ ዘጠቓልል ኣሃዝ እዩ። እዚ ምጉዳል ሽቕለት ኣልቦነት ሃገር ለኸ ኮይኑ ኣብ ሽወደንን ካብ ሽወደን ወጻእን ንዘለዉ ዜጋታት ዝምልከት እዩ። ክቡራት ተኸታተልቲ፣ ናብቲ ካልኣይ ክፋልና ቅድሚ ምሕላፍና ኣገዳሲ ሓበሬታ ናባኹም ከብሎ እየ። እሱ ኸኣ ሃርሞኒ ሜድያ ንዘለዎ ኩሉ ናይ ሶሻል ሜድያ ካናላት ኣብ ሓደ ኣኪቡ ንዓኹም እውን ርእይቶ ክትቡ፣ ሓሳብ ክትቡ ምስ ትደልዩ፣ ከምኡ እውን ሊስት ንገብር ኣለና ንሰባት ሓበሬታ ቀልጢፍና ክነብፅሓሎም ኣብ ኢሜይላቶም እቲ ዝመፅእ ሓበሬታታት ክንሰደሎም ዘኽእል ኩነታት ንገብር ኣለና። እሱ ኸኣ ኣብዚ ቢሎ ዝብል ሊንክ ዘለኩም ናብኡ ጠዊቕኩም ኣቲኹም እቲ ሓበሬታ ክትፅሕፉ ትኽእሉ ኢኹም፣ ክትብልዎ ትኽእሉ፣ ኮመንት ተደሊኹም ገለ ኣብኡ ኣቲኻ እውን ሓገዝ ክገብር ዝደሊ እውን ክገብረሉ ዝኽእልን ናብ ኩሉ ካናላትና እውን ብሓፂሩ ክኸደሉ ዝኽእል ስለ ዝኾነ ኣብኡ ጠዊቕኩም ኣብዚ ሊንክ እዚ ናብ ኩሉ ሓበሬታ ክትከዱን ብዛዕባኹም ሓበሬታ ክትቡናን ርእይቶ ክትቡና ምስ ትደልዩ ኸኣ ብኡ ከተስፍሩልና ከም ትኽእሉ ክንሕብረኩም ንፈቱ። ሕጂ ናብ ካልኣይ ክፋል ናይቲ ርእስትና ክወስደኩም እየ። ምስ ሃርሞኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ ሽወደናዊት ሎሪን ኣብዚ ዓመት ኣብ ዝካየድ ዘሎ ውድድር ደርፊ ዩሮቪዥን ናብ ናይ ፍጻመ መድረኽ ሓሊፋ ኣላ። ኣብ ዝሓለፈ ውድድር ተዓዋቲት ዝነበረት ሎሪን ኣዝዮም ብዙሓት ፈተውትን ደገፍትን ዘለዋ ኣርቲስት እያ። ብዘይካዚ ብኻልኦት ተወዳደርቲ ተፈራሂትን ተደነቒትን እያ። ኣብዚ ውድድር ካብ ማልታ፣ ኣይስላንድ፣ እስራኤል፣ ኢጣልያ፣ ፊንላንድ፣ ኔዘርላንድስ ከምኡውን ኣውስትራልያን ካልኦትን ዝመጹ ተወዳደርቲ ተሳቲፎም እዮም። ሬድዮ ሽወደን ኣብቲ ውድድር ዝካየደሉ ዘሎ ከተማ ሊቨርፑል ንገለ ካብዞም ተሳተፍቲ ኣዘራሪባ ነይራ። ብዛዕባ ሎሪን ክንደየናይ ሓድሽ ነገር ከይብል፣ ሎሪን መልክዐኛ፣ ኣዝያ ክኢላን ስነ ጥበበኛ ክብል ኢጣልያዊ ተወዳዳሪ ማርኮ ሜኚኖ ገሊጹ ኣሎ። እምበኣር ክቡራት ሰማዕትና፣ ንሎሚ ዓርቢ 12 ግንቦት ብሃርሞኒ ሚድያ ዝተዳለዉ ሓጸርቲ ዜናታት ሃገራት ኖርዲክ በዚ ፈጺምና ኣለና። ምሳና ብምጽናሕኩም ኣዚና ነመስግን። ሰላም። ናይ ስራሕን መደባት ትምህርትን ወይ ከኣ ሞያ ክህልወኩም ትደልዩ ዶ? እምበኣር ንጠለባት ምርካብ ስራሕ፣ ሞያን ወይ እውን ትምህርቲ ኣብ ምርካብ ዝተሓባበረኩም ትካል ኬርማ ሪክሪተሪን ኣለኩም። በዚ ትርእይዎ ዘለኹም ኣድራሻ ብምጥቃም ክትረኽቡና ከም ትኽእሉ ብሓጎስ ንዕድመኩም። ኬርማ ሪክሪተሪን። ሃርሞኒ ሜድያ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ።